ኣብቲ ኩነታት ኣብ ታሪኻዊ ፍጻሜ ተመርኮሰ ድርሰት ብሚልዮን በረኸት ሳልሳይ ምዕራፍ እቶም ብስራሕ ተባሂሎም ተወስዱ ሓይልታት ካልኣይ መዓልቶም ምስ ሓዙ ብዙሓት ልሳናት ግምታትን ኣውሓዛ መብዛሕትኦም እቲ ስራሕ ነቶም ጅሃድ ዝበሃሉ ተቃወምቲ ንምብራር ምዃኑ ተዛረቡ። ጽባሕ ወይ ድሕሪ ጽባሕ ክመጹ እዮም እዘን ጅሃድ ደኣ ሓንቲ መዓልቲ ተተኺሰን ደን ዝሃድማ ይብሉ እሞ እዞም ኩሎም ግና ንጅሃድ ጥራይ ኢሎም ከዓ ይግረሙ። ሱዳን መዋፈር እዮም ምዃኑ ዝንገር ብልምዲ ጅሃድ ዝበሃሉ ዝነበሩ ሸበርቲ ጸጸኒሖም ሓደጋ ከም ዘስዕቡ ምስናይ ኣብነታቱ ሰምዐት ሄርሜላ ገባሮ ተመሲሎም ንባህ ዝበሎም ወይ ዘይበሎም ቀቲሎም ይሃድሙ። ኣብ መገዲ ነብተኩትን ኣቐበሩ ኣብ መካይንን ሰብን ሓደጋ የስዕቡ። እድና ኣገልግሎት ዝወፀ መንእሰይ በዞም ጉጅለ እዚኦም ከም እተጓደለ ብዝሰምዐት ገለ ነገር ኣብ ውሽጣ ዝርግርግ በላ። እቲ ደሴት ሰላም ዝብል ንኤርትራ ተዋሂቡ ዝነበረ ሳጓ ናይ ህዝባዊ ርክባት ስራሕ ጥራይ ነይሩ ኸይከውን ሰግአት። ብተወሳኺ ዕላማ እዞም ጉጅለ ንጹር ዘይምዃኑን ሃይማኖታዊ ንዝመስል ደንብታቶም ብሓይሊ ከስፍሑ ዝህቅኑ ምዃኖምን ብእተገልጸላ ኣዝያ ተሸቐለት። እዚ ሽግር እዚ ዓለም ለኻዊ ምዃኑ ትሰምዕ ነይራ እያ። እቲ ጸገምቲ ግና ከምዚ ናብ ኣቐሪቡ ኽትሪኦም ከላ ዓቕላ ጽበበላ። ኣብ ከተማታት ከይተረፈ ነተኩቲ ሰብ ክቐዝፍን ከርዕድን ሕጡቓት ብገለት ሓቢኦም ጸኒሖም ክቐትሉን ክሓርዱን ቅሳነት ዘይብሉ ናብራ ኢላ ነቲ ብእሙራኣ ዝቐረጸቶ ህውከት ካብ ሕልና ክትሓኮ መደበት። እቶም ናይ ልምዓት ብዛዕባቶም ተፈሊዎም ብጾቶም ክጭነቑ ነታ መሓልቲ ብሸቐልቀል ኣሕለፍዋ። ንጽባሒቱ ነበረ ኣብ ባድመ ተባህለ ዓዲ ምስ ትግራዎት ዘይምቅዳው ከም እተፈጥረ እተሰምዐ። ስም ተዓዲ መመሊሶም ይደግሙላ፣ ንሳ ድማ ደጋጊማ ትረሳሓ። ቅድሚኡ ባድመ ዝብል ስም ሰሚዓ ይትፈልጥን ነበረት። ምብዳም ባዲሙ ዝብሉ ቃላት ሰሚዓላ። ደስ ዘብል ትርጉም ዘለዎም ኣይኮኑን። ኣብቲ ባድመ ዝበሃል ደኣ እንታይ ዓይነት ምግጫው ተፈጺሙ ይኸውን ኣሻቐላ። እቲ ወረ ምስ ጊዜ እናኸፍአ ኸደ። ወያነ ጸጊባ ተዋጊኣትና ዝብሉ ሰባት ብኣካል ካብቲ ከባቢ መጹ። ሄርሜላ ንኣእዛና ክትኣምን ኣይከኣለትን። ወያነን ሻዕብያን ንሳ ካብ ዘይትዝክሮ ጊዜ ጀሚሮም ጥቡቕ ዝምድና ከም ዝጸንሖም ጥራሕያ ትፈለጥ ዝነበረት። ነዘይ ምቅዳው ኣይሓበቶምን ጥራይ ዘይኮነስ ፍልልይ ዘለዎም እኳ ኣይመስላ ዝነበረ። ሕጂ ግዳ ዘይምቅዳው ሓሊፍዎምሲ ከም እተጋጨው ደኣ ሰምዐት። ብምኽንያት ደወቕ ምስ ኢትዮጵያ ገለ ምስሕሓብ ይርአ ከም ዝነበረ ቅድሚ ገለ ዋርሕ ኣብ ኣስመራ ትሒም ተባሂሉ ናብ ሰብ መዝሕ ሕቶ ምስ ቀረበ እቶም ሓለፍቲ እዚ ቤላቤላው ምዃኑ ምስናይ መግናሕቱ መግለጺ ሂቦም ነይሮም። ሽዕቶም ነቲ ወረ ኸኣምንዎ ተደናድኑ እኳ ንገዛእ ርእሶም ክዒቦም ደኣ ስቕበሉ። ሻዕብያን ወያነን ደኣ ኣይ ብደም እተሓትመ ዝምድና እንዲ ዘለዎም ድማ ተባህለ። ተደጋገመ ድማ ሽዑ
ሕጂ ኣይ ወርሒ ዓመት ድማ ምስ ኢትዮጵያ ኩናት ተኸፊቱ ዝብል ወረ ተቓልሐ ተደጋገመ። ኣብ ዶብ ተፈጥረ ግጭት ስለተባህለ ከምቲ ኣብ ዙርያ ዓለም እትሰምዖ ሃገራት ሓንሳብ ተራጺመን ብንብኡ ናብ ዘተ ዝኣትዎ ዓይነት መሰላ ብዙሓት ሃገራት ዝበዝሕ ጊዜ ኣብ ምትፍናን ተዳኣ በጺሐን ነቲ ነገር ብኣግኡ ብዲፕሎማስያዊ መገዲን ዝፈትሕኦ ሽዑት ጉዳይ ኣብ ውሽጢ ሰሙናት ወይ ኣብ ገለ ውሕዳት ኣዋርሕ ይሃድእ። እዚ ናይ ኤርትራን ኢትዮጵያን ምስሕሓብ ገና ሰሙን ከይመልአ ዘይሃድአ ኢላ ክትህወኽ ከም ዘይብላ ንርእሳ ዘኻኸረት እንተኾነ ከምቲ ዋርሕ ዝወስድ ከይኮነላ ድማ ተመነየት። ሕማቕ ወራ ሓሊፉ ብጽቡቕ ክትካእ ተጸበየት። ሬድዮ ሰሚዕኪ በለታ ሞዚት ሓደ ምሸት ናብ ቴንዳኣ ብምምጻእ ድምፂ ኣሜሪካ ደኣ ኣይ ኤርትራን ኢትዮጵያ ወሪራታ እንዲያ ኢላ እጓያነ እንታይ መዓት ይጓለይ እዚኣቶም ስብፂ መውሲባ ንኽእቱና እዮም። ሄርሜላ ክትኣመን ኣይቀለላን። ወረ ካብ ሰብ ናብ ሰብ ክሰጋገር እንከሎ ከመይ ከም ዝምስራሕ ትፈልጥ ነበረት። ነቲ ዜና ብእዝኒ ክሰሚዕክዮ ቀጥታዊ ሓበሬታ ምዃኑ ከተረጋግጽ ድልየት። እንታይ ትብል ኣለኽቲ ሄርሜላ? ኩሉ ሰብ እንዲግዲ ሰሚዕዎ በዓል ሃብቶም ሰመረ ኣይዳ ኩሎም በዓል ዮኑስ ሰሚዖሞ። ቀትሪ እውን እኮ መሕመድ ኑር ብናይ ዓረብ ሰሚዐ ኢልና ነይሩ። ኣብ መንጎ ዘን ክልተ ሃገራት ታዕባን ተፈጢሩ ኣሎ ጥራይ ዳ ኢሉና እምበር እሞ ንስኺ ባዕልኺ ነቲ ዜና ሰሚዕክዮ ዲኺ? ሄርሜላ ከተማጻሪ መረጸት። እንድዕልክ ንስኺ ሰባይ ተኣምንን ኢኺ ኢላታ ሞዚት ሓዲጋታ ናብ ካልኦት ወረኣ ዘዳምቑላ ገጻ ኸለት። ሄርሜላ ካብቲ ወረ ንጊዜኡ ብድቃስ እኳ እንተሃደመት ንጽባሒቱ ብምፍንቃል ኣማን ካብቲ ደርጓዕጓዕ ኣማን ንላዕሊ እዚ ወረ ዝተቓልሐ ኣንታዛ ኢትዮጵያሲ ኤርትራ ወሪራትነት ዝብላላ ኢሎማ ዝብል ዘረባ ኒው ንችው ይብል። ገሊኦም እኳ ኤርትራ ሃገርና ወራሪት ክትከውን በቂዓ ኢሎም ተሓጐሲ ይመስሉ ፍሽኽሽኽ እናበልዮም ነቲ ወረዚ እኳ ማስዕዎ። ቀቲሩ ፋዱስ ምስ ኣኸለ ብዙሓት ድምፅታት ኣእዛን ካብ ሬድዮ ኢትዮጵያ ወረ ክቕበላ ተዋደዳ። ኤርትራ ንኢትዮጵያ ከም ዝወረረት ካብቲ ወሪራቶ ዘላ ቦታ ብቕልጡፍ እንተዘይወፅያ ድማ ኢትዮጵያ ስጉምቲ ክትወስድ ምዃና ዝገልጽ ተሪር መልእኽቲ ናብቶም ምእዛን ተሰቑዐ። ሄርሜላ እውን ነዚ ወረዚ ብዘይሻሙ መገዲ በእዛና ሰማዕቶ ከተምልጠሉ ይከኣለትን። ሬድዮ መንግስቲ ኤርትራ ፍርቂ ሰዓት ድሕሪ ይጅምር ነበር እሞ 30 ደቂቕ ድሕሪ ምጽባይ ብወገን ኤርትራ ዝወሃብ መልሲ እንተነበረ ንምስማዕ ሬድዮታት ናብ ድምፂ ሓፋሽ ተዓየራ። ድምፂ ሓፋሽ ኣብ ዜናኣ ዒላ ከም እተኳዕተ ጸረ ቡልሓይ ክታበት ንኸብቲ ከም እተዋህበ ኣብ ገለ ንኡስ ዞባ ዝቕመጣ ኣንስቲ ብስፌት ክዳን ከም እተመርቓ ዝገልጽ ዜና ውሽጢ ሃገር ዛዚማ ናብ ናይ ወፃኢ ሃገር ዜና ምስ ሓለፈት ኣዒንቲ ፈጢጠን ተረፋ። እቲ ናይ ኩናት ወረ ኣብ ኣስመራ ዝያዳ ከም እተጋነነት ዝፈለጠት ሲስተር ገነት ሃፍ እናበለት ናብ ቦታኣ ምስ መጸታ ነበረ። ሄርሜላ ኣዴ ክመጽያትኪ ምስ ሰምዐት
ስምባድን ተሕጓስን ተሕዋዊሶም ኣብ ብርካ ሓዝዋ ንዲኣ ብማዕዶም ስራየት ግና ኩሉ ረሲሓ ናብ ሕቑፋ ጐየየት ገነት ትቃለሶ ዝነበረት ነብዓት ምስ ዝተባህለት ተደፋኒቓ ነብዓታ ስዒሩ ኣዋሕዘ ንገለ እዋን ድማ ክልቲኤን ኣብ ሓደ ሕደን ተዓቋቒበን ብኽያ ተናህድኣ ኣይጸልም ክንባሄር ምግባደይ እናበለት ገነት መመሊሳ ትጥምታ ብቑመት ዳርጋ ማዕረየን ጉብዝና ስለ ዘለዋ ግና ሄርሜላ ትነውሕ ትመስል ኣብቲ እንዳኣ ኮፍ ምስ ኣበለታ ሓያሎ ናብኡ እናመፁ ንሲስተር ገነት ተፋልጥዋ ንምብዛሕትኦም ሙዚት የምፅያቶም ዳርጋ ኩላቶም ድማ ገነት ሓብቲ ሄርሜላ እምበር ኣዲኣ ክትከውን ከም ዘይትኽእል ይዛረቡ ገለ ካብኦም ንሄርሜላ ዓባይ ሓብቲ ኽዲ ሓቀይ ክብልዋ ኸለዉ እቶም ካልኦት ድማ ንገነት ናይ ብሓቂ ሄርሜላ ጓልክያ ኢሎም ይሓትዋ ብዘይካ መቕለልቲ ምዃና ሸሻይ ውን ሒዛ ስለ ዝመጸት ገነት ኣብቲ ቴንዳን ከባቢኡን ፍትውቲ ኾነት ኣብ ኣስመራ ወርሒ ሕማቕ ከም ዘሎ ኣድራሻ ርኽብ ምስ ኣበለት ብኡንብቦ ክትመጻ ከም እተሃወኸት ተረድአት ሄርሜላ ሙሴ እኳ ምናልባት ተመገዲ ኸየደናግረኪ ብሓደ ንኺድ ኢለኒ ነይሩ ኣነ ግና ክሳብ ድሕሪ ጽባሕ ክጸናሕ ኣይከኣልኩን መገዲ ኸኣ ዋላ ሓንቲ ዘደናግር ይብሉን ተሓመድ ተኾነት ድሕሪ መንደፈራ ኢኻ ትረኽባ ኣንቲ ማማ በይና እኳ ክትመጺ ነበረክን በለት እሞ ሄርሜላ ፍሽኽታ ዲኣ ብዝረኣየት ከምኡ ማለት ኣይኮነን ሙሴ ዳሓንቀስ ኢሉ ይምጻእ ተዘይመጽእ ኸዓ ቐሪብና እንዲና ኣነ መገሻ በይንኻ ይጽቡቕኒ ኢለ ዝብል መብርሂ ትውስኽ ግድን ኮና ግዳ ሓቂ እኳ ንሙሴ ናፊቓታ እያ ነይራ ግና ገነት በይና ብምምጽኣ ገለ ከም ዝጐደላ ይመሰላን ናይ ወላዲታ ምምጻእ እኹል ሓጐስ ኮይንዋ ነበረ ሙሴ ከመይ ኣሎ በፂሓቶ ዶ ደብዳቤ ይመጸኪ ዶ ኸ ነይሩ ብዛዕባ ሙሴ ብዙሕ ክትሰምዕ ከም ዝደለየት ክትክውሎ ኣይከኣለትን ሙሴ ደኣ ብዘይካ ናፍቖትኪ ጽቡቕ ኣሎ ንዓኺ ዝረኸበ ግድና መሰሎ ኣብ ሰሳለስቲ ኽበጽሐኒ ይቐኒ ሕጂ ብዛዕባ ዝኹነታት ከም ኣመሉ ትንታነታት ክህብ ጀሚሩ ኣሎ ኢላ ፍሽኽ በለት ሄርሜላ ውን ሕላል ሙሴን ንሓሰበት ነዲኣ መሰለታ ኣዋልድ ቀልጢፈን ብንቀለዋ ከም ልሙድ ድማ ብርክት ዝበሉ መነሰያት ኣብ ዙርያታ ጀበና ተኣኻኸቡ ናይ ጽያፍ ቃላት ካብ ኣፍቶም ኣወዳት ክመልቕ ስለ ዝኽእል ንገነት ድማ ከም መዘንኦም ክርእዋ ስለ ዝጀመሩ ሄርሜላ ኣብ ጽቅቕ ተኣተወት ናይቶም ሓያሎ ሰብ ሽጋራ ጉዳይ ውን ካልእ ሓሳብ ኮና ሰብ እንተተኣኻኺቡ ሽጋርኦም እዮም ዘባርሑ ትኪቦ ኸኽናበሉ ድማ ሕላውነቶም ክጉልሑ ዝጽሕቱ ይመስሉ ካብኣቶም ንላዕሊ ግና እቶም ሻንፎቶም ብጭቃ ዝመስል ትንባኾ ዘሕብጡ ከይረኣዩላ ደለየት ንሳቶም ግና ክኸወሉ ዝኽእሉ ይነበሩን ጸጸኒሖም ናብቲ መሬት ጥፍጣፍ ፂቕ እናበሉ እዮም ኣቓልቦ ዝስሕቡ ሲስተር ገነት ግና ኣስተቢላትሎም እንተ ነይራ ምልክት ኣይረኣየትን ኣደቡኣ ናብ ጓላይ ዝነበረ ኩነታታ ሰንቢድዎም በዓል ኤፍሬም ማርታ መመሊሶም እናደወሉ ብሕቶታት ከም ዘዋጠርዋ ዕለለታ ቢንያም ከይተረፈ እኳ ተሸቒሉ
ሄርሜላ በያ ዘላ ኢልኒ ደሓን ናታ ካልእ ስራሒን ተወልክዎውን ክድቅስ ኣይከኣለን ብልክዕ ዓበይ ከም ዘላ ትፈልጥ ዲኺ ርኢኽያ ነርኪ ኣድራሻ ክትህብኒ ትኽእሊ እናበለ ዋጢርኒ እንቋዕ መባዒ ነይራ ኹኺ ከቕስኖም እየ ንሕናስ ከምዛ ትርኢና ብምዝናይና ነሕልፎ ዘለና መሳኪን ዳእቶም ሓይልታት እምበር ምስ በለት ሄርሜላ ትርኢት ማንጁስ ዑመር በኣእምሮ ሓለፈ ንኽልተ መዓልታት ብዘይ ምግቢ ከም ዝጸንዑ ሰሚሓ ነበረት ናይ ማይ ሽግር እውን ገጢምዎም ዝዓቖረን ሓሬትን ማይ ንዝስተ ጥራይ ክረኽቡ ከም ዝኽኣሉ ተወርዩ ነበረ ለይቲ ኸዓ ኣብ ኩርኳሕ መሬት ኣንሶላ ተሸፊኖም ጥራዮም ዝድቅሱ ንሱ እውን ድቃስ ዝበሃል እንተሎ እዩ ለይቲ ዝተማምቑ ዶ ትህልዎ ሄርሜ እናበለት ገነት ሓደ ጉሩም ዝትርኢቱ ከቦር ታውፅአት ሉስሉስን ፎኪስን ኮይኑ ሙቐት ድማ ዘብ ዓይነት ምዃኑ ረኣየት ኣቲ ዝዳኽ እንደይ ጽቡቕ እዩ ኣበይ ዝነበረ ይበጃኺ እናበለት ምስ ገለባበጠቶ እተን ጥቓ ዝነበራ ዋልድ እውን እናተቐባበላ ተደነቓሉ ምስ ከድኬ ብሓደ ቦታ ርአዮ ሽዑ እንታይ ገዲስዋ ነዚ ኸቢድተ ማለት እዚ ኸዓ ዋላ ብዘይ ኣንሶላ ክትክደኖ ትኽእል ዓይነት ኢለ ገዜ እዮ ሕጂ ሄርሚ ጓለይ ጾር ዓብይኒ ትብሊ ተኾንኪ ነቲ ናይ ቀደም ዋላ መላልኪ ኖ ደሓን ጾር ኣይኮነንን እዩ ኢላ ብታዋኽ ምምላሳ ንርእሳ ገረማ ሲስተር ገነት እውን እተገረመት መሰለት ገነት እትብገሰሉ እዋን ምስ ኣኸለ ልቢ ሄርሜላ ክትገለባበጥ ጀመረት ገለ ነገር ተመንዚሑ ይውሰዳ ዘሎ ኮይኑ ተሰማሓ ምስ ኣዲኣ ናይ ምንባር መሰል እተመንጠለት ኮይኑ እውን ተረድኣ እትማማ ክንደይ ተጭክን ኢኺ ገዲፍክኒ ክትከዲ ዝብሉ ቃላት ከይደለየቶም ወፁ ሄርሚ ጓለይ እንታይ እሞ ክገብር ንዓይስ ብዚኣ ምሳኽ ምቕማጥ እኳ መሓሸኒ በለት ገነት ኣንጻር ነብዓታ እናተቓለሰት ግን ሕጅስ ደሓን ትምለሱሉ እዋን ቀሪብ እዩ ብደሓን ጥራይ ተመለሱ ኣብ ከባቢ ሄርሜላ ዝነበሩ ኩሎም ኣሜን በሉ ኣዲኣ ምስ ገደፈታ ሄርሜላ ከም ብሓድሽ ነቲ ቦታ ጋሻ ኾነት ገለ ከም ዝጠፍኣ ሸቐልቀል ክትብል ከዓ ሓደረት ምፍልላይ ምንኣስ ሞትያ ንዝብልዎ ባህላ ኣማን ብኣማን ኣመነቶ ገነት ኣብቲ ዓብ ገዝኦም ኣትያ ሕልምልም ክትብል ተረኣየታ እውይ ሄርሜላ ኣዴ ኽዳእ ክንደይ ትሽኩር እያ ዕድለኛ ኢኺ እናበሉ ብዙሓት ክሕጉስዋ ፈተኑ ንሳ ግና ኣዲኣ ብምሽኳራ ንነብሳ ዝያዳ ዘይዕድለኛ ጌራ ወሰደታ እዚኣ ንእትመስል ኣደ ገዲፍካዶ ምስ እማን ተሕልፎ ጊዜኻ ኢላ ከተስተንትን እኮ እንተተደረኸት ኩሉ ሰብ ኣደ ከም ዘለዎ ዘኪራ ንምምራራ ግን ሓቶ ጊዜ እናኸደ ሕማቕ ወረ ድማ እናዋህረ ቐጸለ ሬድዮ ድምፂ ወያነ ሙሉእ ኣደህዋኣ ኣብቲ ጉዳይ ብምግባር ሓደ ሓደ እዋን ጻውዒት ንሰላም ዝጥዕም ካልእ ጊዜ ድማ መጠንቀቕታታትን ፈኸራታትን ተቕርብ እናጸንሐውን ጽርፊ ዝጥዕም ትሕዝቶ በታ ሬድዮ ኽቃነ ጀመረ በንጻሩ ድምፂ ሓፋሽ ካልእ መደባት ዝዓዘዛ ትመስል ነቲ ዘፍርህ ዝመስል ጉዳይ ከይጠቐሰቶ ካልእ ሃበስ ቀደስ ትብል ካብ ቀደም እውን እዛ ሬድዮ እዚኣ ተጥዕሙ ወረታት ብምምራጽ
ፍልጥቲ ነበረት። ቅድሚኡ ብዙሓት ግርጭታት ሓሊፎም ነበሩ። ምስ የመን፣ ምስ ሱዳን ከምኡውን ምስ ጅቡቲ ተላዒሎም ንዝነበሩ ግርጭታት እዛ ሬድዮ እዚኣ ኣይጋነነቶምን። ካብ ድምፂ ሓፋሽ እትረድኦ ነገር ኤርትራ ኣብ ደግመ ህንፃ ጽቡቕ ትስጉም ከም ዘላን ኩሉ ሰላም ኮይኑ ህዝቢ መንግስቱ እናመስገነ ይነብር ከም ዘሎን እዩ። ዜና ብዝመሓላለፈሉ ሰዓታት ሬድዮታት ከቢብካ ጽን ምባል ኣብቲ በረኻ ልሙድ ኮነ። ሬድዮታት ድምፂ ኣሜሪካ ከምኡውን ሬድዮ ዶች ቬለ ድሓር ድማ ሬድዮ ቫቲካን ካብ ደርፍታት ኣስቴር ኣወቀን ኤፍሬም ታምሩን ንላዕሊ ተፈትዋ። ኣብ ህይወተይ ከም ድሌተይ ትብል ዝነበረት ደርፊ ፊልሙን እውን ዳግም ንኸይትምለስ ሕጣማ ጠፍአ። ሬድዮ ኢትዮጵያ መደብ ኣምሓርኛ ኣብቲ ፈለማ ነቲ ጉዳይ ኣብ ዜና ጥራይ ጠቒሳቶ ተሓልፍ ነበረት። ሬድዮ ወያነ ግና ነቲ ናይ ታሕዲድ መደባት ንምሽፋን ጋዜጠኛታት ደኺሞም ግዲ ማቅለያ ዘይብሎም ሰባት ቃሎም ዘስምሑላ መድረኽ ስለ ዝኾነት ውራየ የልፅን ዝብላ ዳርጋ ኣይነበረን። ከም ተቆያቆይት ሰበይቲ ዝቖፅርዋ በዝሑ። ሄርሜላን መሰልታን በቲ ተደጒሉ ዝጸንሐ ዝመስል ጽልኢ ተገረሙ። ኩናት ዘይተርፍ ምዃኑ ንብዙሓት ተራእዮም። ኤርትራውያን ብዛዕባ እቲ ኩነታት ካብ መንግስቶም ክሰምዑ ተረበጹ። ድንጉይ ኢሉ መግለጺ ካቢኔ ሚኒስትራት ተባሂሉ ዝቐረበ ምስ ተሰምዐ ብዙሓት እቲ ነገር ገሃድ እዩ ዝብል ተስፋ ሓገሮ። ምስ መራሒ ሃገር እተገብረ ቃለ መጠይቕ እውን ንብዙሓት ናይ ተስፋ ወጓጎ ረአ። ሄርሜላ በዚታት ክትሃድእ መረጸት። እቲ ናይ ንግሆ ጥራይ ዝነበረ ስራሕ ምእካብ እምኒ ናይ ድሕሪ ቀትሪ እውን ካብ ዝወሰኾ ቀኒ ነበረ። ናይቶም ናብ ግንባር ዝኸዱ ብፆቶም ሕማም ንምሽፋን ዕፅፊ ክሰርሑ ተነጊሮም። ፀሓይ ኣብ መጀመርታ እንተመረረቶም እኳ ድሓር ድሓርሲ ለመድዋ ደኣ። ህይወት ተዛማዲት ከም ምዃና መጠን ካብቶም ናብ ድፋዕ ዝኸዱ ዶ ኸፊኢና ዝብል መደሓዓሲ ሓቦ ኾኖም።